እቲ ደራኺ ምዕባለን መቐይሮ ዓይነት ህይወትን ዝኾነ ጽላት ቴክኖሎጂ ኣብ መዳይ መራኸቢታት ዝተጻወቶ ግደ ብቐሊል ዝግለጽ ኣይኮነን። ገስጋስ መራኸቢታት ንስልጣነ ደቂ ሰብን ውጽኢት ሳይንሳዊ ምህዞን ብምዃኑ፣ ኣብዚ እዋን እዚ ኣብ ኩሉ ጽላታት ዝጻወቶ ዘሎ ተራ ርእሰ ግሉጽ እዩ። ሎሚ ብዘይ መራኸቢታት ክህልዉ ዝኽእሉ ናይ ካልኢት ንጥፈታት የለን። ንዓለም ናብ ሓንቲ ቁሸት ኣብ ምቕያር ዓቢ ኣበርክቶ ፈጢሩ ይርከብ። እታ ካብ ቀዳሞት ምዕቡል መራኸቢታት ኣፍሪቃ ዝኾነት ኤርትራ እውን ኣብዚ መዳይ እዚ ሰፊሕን ሃብታምን ተመክሮ ወኒና እያ ትርከብ። መግዛእቲ ኢጣልያ ናይ ፈለማ መስመር ቴሌፎን ኣብ ሃገርና ከም ዝተኣታተወ መዛግብቲ ታሪኽ የመልክት። ኣብቲ እዋን ዝነበረ ናይ ኣናሎግ ቴክኖሎጂ ኣብ መላእ ሃገርና ተዘርጊሑን ናብ ጎረቤት ኢትዮጵያ ድማ ብመንገዲ ዓዲ ዃላን ሰንዓፈን ኣቢሉ ተራኺቡ። ኩሉ እቲ መስመራት ንረብሓ ገዛእቲ ዝዓለመ እምበር፣ ዋላ እቶም ምስ መግዛእቲ ኢጣልያ ተቖጺሮም ዝሰርሑ ዝነበሩ ደቂ ሃገር ነዚ ኣገልግሎት እዚ ክረኽቡ ፍቑድ ኣይነበረን። መግዛእቲ ኢጣልያ ኣብቂዑ ምምሕዳር እንግሊዝ ምስ ተቐየረ እውን እንተኾነ፣ ነቲ ንርሑቕ ከባቢታት ዘራኽብ ዝነበረ መስመራት ኣልጊስዎ እዩ። ድሕሪ ምፍራስ ፈደሬሽን፣ መግዛእቲ ኢትዮጵያ ንዝጸንሑ መራኸቢታት ከማዕብሎ እውን ኣይተራእየን። ነቶም ስልኪ ዝስከሙን ዝዝርግሑን ዝነበሩ ዓንድታት ኣልጊሱ፣ ገሊኦም ናብ ሱዳን ክሽየጡ እንከለዉ፣ ገሊኦም ድማ ናብ ኢትዮጵያ ኣግዒዝዎም እዩ። ንቁጠባውን ናይ ባዕሉ ረብሓን መግዛእቲ ኢትዮጵያ ውሱን ዓቕሚ ጥራዩ ኣብ ኣስመራ፣ ባጽዕን ዓሰብን ብኣውቶማቲክ ስዊች ማለት ብቐጥታ መስመር ጥራይ ገይርዎ ጸኒሑ። እተን ዝተረፋ ከተማታት ግና ብመንገዲ ኦፕሬተር ጥራይ ክራኸባ እዩ ገይሩ። ህዝባዊ ግንባር ሓርነት ኤርትራ ነቲ ን30 ዓመታት ብዘካየዶም መሪር ብረታዊ ቃልሲ ብዓወት ስዒሩ ሃገር ሓራ ኣብ ዘውጻሉ፣ ልክዕ ከምቶም ካልኦት ጽላታት ኣገልግሎት መራኸቢታት እውን ዓንዩ ካብ ስራሕ ወጻኢ እዩ ኮይኑ ጸኒሕዎ። ነዚ ዓንዩ ዝነበረ ብምጽጋን ብዝተኻእለ መጠን ኣገልግሎት ክህብ ንምግባር ናይ ፈለማ ዕማም ኣገልግሎት ቴሌኮሙኒኬሽን ኤርትራ ናይ ሎሚ ኤሪቴል እዩ ነይሩ። ቻርተር ህዝባዊ ግንባር ኣስፊርዎ ከም ዘሎ፣ ማሕበራዊ ፍትሒ እቲ ዝለዓለ ኣተኩሮ ተዋሂብዎ ዝስራሓሉ ምዃኑ የመልክት። ኣብ ኩሉ ጫፋት ዘሎ ህዝብና ልክዕ ከምቲ ማእከል ዘሎ ዝረኽቦ ማሕበራዊ ኣገልግሎታት ብምዕሩይ ክረክብን ማዕረ ተጠቃምነትን ንክህልዎ ዝዓበየ ዕማምን ተተግባሪ ራእን ከም ዝኾነ ብንጹር ኣቐሚጥዎ ይርከብ። ኣገልግሎታት መራኸቢታት እውን ካብዚ ኣምር እዚ ከይወጸ እዩ ፖሊሲን ስትራተጂን ሒዙ ዝንቀሳቐስ ዘሎ። ኣብዚ ሕጂ እዋን ኣብ መላእ ሃገር መጺኡ ዘሎ ምዕባለ መራኸቢታት ድማ ነጸብራቕ እዩ። ኣብ ሃገርና ፈለማ ናጽነት ዝነበረ ቁጽሪ ተጠቀምቲ ቀዋሚ ቴሌፎን ካብ 14,000 ዝበዝሕ ኣይነበረን። ዋላ እተን ብመንገዲ ኦፕሬተር ኣገልግሎት ዝረኽባ ዝነበራ ከተማታት ዝጥቀማሉ ዝነበራ መስመራት ኣሪጉ ብምንባሩ፣ ኣብ ፈለማ ናጽነት ንምጽጋኑ ሓያሎ ስራሓት እዩ ተኻይዱ። ብዘይካዚ፣ ነቲ ብመንገዲ ኢትዮጵያ ንረኽቦ ዝነበርና መስመራት ንወጻኢ ብናትና መንገዲ ናብ ወጻኢ ብቴሌፎን ክንራኸብ ጥራይ ዘይኮነ፣ ስፍሓት መስመራት ካብ ግዜ ናብ ግዜ ብመስመር ሳተላይት ንምስፍሑ ዝተኻየደ ጻዕሪ ቀሊል ኣይነበረን። ኣብቲ መጀመርታ ናይ ናጽነት ምስ መጸ፣ እቲ ናይቲ ኣገልግሎታት ነቲ ዘሎ ሪሃብሊት ንምግባር፣ ነቲ ተበላሽዩ ዝነበረ ምዕራይ ኮይኑ፣ ኣብኡ ዳርጋ ስጋብ 1994 95 ሪሃብሊት ምግባር እዩ ነይሩ። ኣብ መንደፈራን ከረንን ደቀምሓረን ድማ ሓደ ስዊች ሓደ ተኺልና ነቲ ኣገልግሎት ኣምሓይሽናዮ። ስለዚ እቲ ናይ ውሽጢ ሃገር ብዝኾነ በዚ ዓቕሙ ይከይድ ነይሩ። እቲ ናይ ወጻኢ ግን ዓብዪ ጸገም ነይሩ ማለት እዩ። ስለዚ ካልእ ኣማራጺ ስለ ዝነበረ ሳተላይት ክንተክል ነይርና። ንእሽተይ ሳተላይት ተኺልና ድሮ በዓል ናጽነት 1992 መጀመርታ ንኣህጉር ንወጻኢ ሃገራት ምድዋል ደዊልና ማለት እዩ። ሽዑ ክውን ኮይኑ ኣብቲ እዋን እቲ 30 መስመራት ናይ ደገ ነይሮምና። እቲ ስዊችና ግን ኣውቶማቲክ ስለ ዘይነበረ ብኦፕሬተር ሓልፍ ነይሩ ማለት እዩ። ስለዚ 92፣ 93፣ 94 ብሓገዝ ኦፕሬተራት ጻውዒት ንደገን ካብ ደገን ንቕበል ነይርና። ስለዚ 92 30 መስመር ናይ ደገ ነይሩ፣ 93 60 መስመር ኮይኑ፣ 1995 ግን ርእሱ ዝኸኣለ ፉል ፍሌጅድ ኢንተርናሽናል ስዊች ስለ ዝተኸልና ኣውቶማቲክ ክንኣቱ ክንወጽእ ክኢልና ናይ ደገ ማለት እዩ። መራኸቢታት ከቢድ ወጻኢታትን ማልን ዝጠልብ ጽላት እዩ። ይኹን እምበር፣ ኣብ ዝሓለፉ 30 ዓመታት ምስ ኣገዳስነቱ ዝምጥን ከቢድ ወጻኢታት ዝሓትት ዓበይቲ ፕሮጀክታት ተሰላሲሎም እዮም። ኣብ ቀዋሚ መስመር ቴሌፎን ይኹን ኣብ ተንቀሳቓሲ ቴሌፎንን ኢንተርነትን ዝተገብረ ወፍርታት ድማ ኣብነት ናይዚ እዮም። ኣብ እዋን ናጽነት ኣብ ቀዋሚ ቴሌፎን ዝነበረ ቁጽሪ ተጠቀምቲ ጥራይ ዘይኮነ፣ ንምዕባለን ዝርግሐን ሸፈነን ዝተገብረ ስራሕ ቀሊል ኣይኮነን። ኣብ መራኸቢታት ዝነበረ ምዕባለታት ብመንጽር ናይቲ ዝተቐመጠ ዕላማ ድማ ነዚ ይመስል። እቲ ዕላማ እንታይ እዩ? ህዝቢ ኤርትራ ብርትዓዊ ዋጋ እቲ ዓለም በጺሕዎ ዘሎ ናይ መራኸቢታት ኣገልግሎት ክረክብ ኣለዎ። እቲ ስትራተጂ ኢልና ንሕዞ ከዓኒ፣ በብእዋኑን ምስ ዓቕምናን ምስ ኣገባብናን ዝኸይድ ወፍርታት እንዳገበርካ ናብቲ ተመዲቡ ዘሎ ደረጃ ንምብጻሕ ምስራሕ እዩ። ኣብ መላእ ሃገር እሞ ድማ ኣብ ዝበረኹ ቦታታት ተተኺሎም ዘለዉ መደበራት ኤሪቴል መረጋገጺ ናይቲ ዝግበር ዘሎ ገዚፍ ወፍሪ እዩ። ኣብ ነፍሲ ወከፍ ቦታ ናይዛ ሃገር ዝርግሐ መስመር ቴሌፎን ንምብጻሕ ዝተገብረ ትሕተ ቅርጻዊ ስራሕ፣ ቴክኖሎጂ መራኸቢታትን ልዕለ ቅርጺ ማለት ኣብ ሰብኣዊ ዓቕሚ ተጠርዩ ዘሎ ዓቢ ተመክሮን ተደሊቡ ዘሎ ሞያን ክእለትን ንዕዉት ጉዕዞ ጽላት መራኸቢታት ዘንጸባርቕ እዩ። ጎድኒ ጎድኒ ቀዋሚ መስመር ቴሌፎን ኣብ ፈለማ 2003 ተንቀሳቓሲ ቴሌፎን ክጅምር እንከሎ ዝነበረ ጉዕዞን ካብ እዋን ናብ እዋን እናዓበየ ኣብዚ እዋን እዚ 90 ሚእታዊት ጂኦግራፍያዊ ሸፈነ ክብጻሕ ተኻኢሉ ኣሎ። ካብ ፈለማ ክጅምር እንከሎን ዝኸዶ ጉዕዞን ድማ ብኸምዚ ይግለጽ። ኣብቲ እዋን እቲ፣ ቅድሚ ነዊሕ ዓመታት ኢና ንዛረብ ዘለና ሕጂ፣ ኣብቲ እዋን እቲ ስለምንታይ ተንቀሳቓሲ ቴሌፎን የድልየካ ሽዑ? ሓደ፣ ኣብ ኩሉ ጫፍ ናይቲ ሃገር ብቐሊሉ ክበጽሓልካ ዝኽእል መርበብ ስለ ዝኾነ፣ ሰርቪስ ስለ ዝኾነ፣ ኣገልግሎት ስለ ዝኾነ እዩ። ከምቲ ንኹሉ ክፋል ሕብረተሰብ ድማ ብማዕረ ክህብ፣ ብማዕረ ክበጽሕ ዝኽእል ኣገልግሎት እውን ስለ ዝኾነ ማለት እዩ። ኣብቲ እዋን እውን እዋኑ ዝጠልቦ ቴክኖሎጂ ከኣ ስለ ዝነበረ፣ ቀዋሚ መስመር ቴሌፎን ኣብ ውሱን ቦታ ዝተሓጽረ እዩ። ኣብ ከተማታት ዝነበረ እዩ። ስለዚ ኣብቲ ካልእ ጫፍ፣ ኣብቲ ገጠራት፣ ርሑቕ ገጠራትን ጎቦታትን ክበጽሓልካ ስለ ዘይክእል፣ ንዕኡ እውን እዚ እውን ሓደ ረቋሒ እዩ። ካልእ እውን ተወሰኽቲ ኣገልግሎታት ከኣ ስለ ዘፍቅደልካ፣ ርሑቕ ከይከድና ባዕሉ እቲ SMS፣ እቲ ሓጺር መልእኽቲ ንብሎ እውን ተወሳኺ ሰርቪስ ኣብ ሞባይል ንረኽቦ እዩ ማለት እዩ። ስለዚ ነዚ ረቋሒታት ሒዙ እዩ እቲ ናይ ተንቀሳቓሲ መርበብ ኔትወርክ ጀሚሩ ዘሎ ማለት እዩ። ስለዚ ኣብ ቀዳማይ ሰሙን ናይ ወርሒ ሕዳር 2003 ተበጊሱ ሞባይል ከም ሲስተም ኣብ ኤርትራ ማለት እዩ። ኣብ መጋቢት 22 2004 ድማ ብ18 መደበራት ጥራይ ኣብ ውሱን ከተማታት ከም መንደፈራ፣ ዓዲ ቀይሕ፣ ኣስመራ፣ ከረን፣ ደቀምሓረ፣ ባጽዕን ጀሚሩ እቲ ኣገልግሎት ማለት እዩ። ኣብቲ ዓመት እቲ ከይወጻእና ኣብ መስከረም ናይቲ ዓመት ናብ ጋሽ ባርካ ገጹ ሰፊሑ። ስለዚ ኣቑርደት፣ ባረንቱን ተሰነይን ኣገልግሎት ረኺበን። ስለዚ ብድሕሪኡ ኣብ ፈቐዶ ጎቦታት፣ ፈቐዶ ርሑቕ ገጠራት፣ በረኻታት ርብርብ ተኻይዱ፣ ቁጽሪ መደበራት ካብቲ 18 ዝነበረ ክጅምር ከሎ ናብ 65 ገጹ ከይዱ ማለት እዩ። እዚ ክሳብ 2011 ገጹ ኢና ንዛረብ ዘለና ማለት እዩ። ኣብዚ ሕጂ ከይጠቐስኩዎ ክሓልፍ ዘይደሊ ነገር፣ እዚ መጀመርያ ሞባይል ክጅመር ከሎ እቲ ተወፋይነት በቲ ቴክኒካዊ ዓቕሚ ናይ ኤሪቴል ዝግበር ዝነበረ እዩ። ኣብ ፈቐዶ ጎቦታት ክልተ ሰለስተ ሰሙን እንዳሓደርካ ባዕልኻ እውን እናተመገብካ ዝስራሕ ዝነበረ ከቢድ ስራሕ እዩ ማለት እዩ። ኣብ ኩሉ ጨንፈራት እውን ኣብ ኩሉ እቲ ኣካላት ናይ ኤሪቴል ዝዛረብ ዘለኹ። ስለዚ ብኸምዚ መልክዕ ጀሚሩ ቁጽሪ ተጠቀምቲ እውን እንዳዛየደ ከይዱ ማለት እዩ። ስራሕ መራኸቢታት ክንድቲ ዝህቦ ኣገልግሎት ዝሓቶ ሃልኪ ቀሊል ኣይኮነን። ኣብተን ዓበይቲ ከተማታት እዛ ሃገር፣ ብፍላይ ድማ ኣብ ርእሰ ከተማ ኣስመራ ተዘርጊሑ ዘሎ ናይ ቴሌፎን ስልኪ ወይ ኮፐር ዋየር ልዕሊ ፍርቂ ዘመን ዝገበረ ብምዃኑን፣ ነቲ መስመር ኩዒትካ ከተዕሪ ከቢድ ናይ ትሕተ ቅርጽን ማልን ዝሓትት ጥራይ ዘይኮነ፣ እተን ኣብ ርሑቕ ቦታታት ዝርከባ ከተማታት ድማ መስመር ስልኪ ኩዒትካ ክተእትወለን ኣሸጋሪ እዩ ዝበለ ኢንጂነር ግርማይ ጽገ፣ ነዚ ንምፍታሕ ኤሪቴል ነቲ ክብጻሕ ዘይከኣለ ይኹን ነቲ ኣሸጋሪ ዝኾነ ብመስመር ስልኪ ኣልቦ ቴሌፎን ማለት CDMA ክበጽሖ ክኢሉ ምህላዉ የረድእ። ብፍላይ ኣብ ቀዋሚ ካብቲ ዝበልኩም 10,000 ከባቢ ዝነበረ ዓማዊል ሕጂ 40,000፣ 41,000 ዓማዊል ኣለዉና። ግን በዚ ዕጉባት ኣይኮንናን። ምኽንያቱ ካልእ እውን ክግበር፣ ሓንቲ ሕጂ ኣብዚ ናይ ከም ብድሆ ዝግለጽ እዚ ናይ ቀዋሚ መርበብ ኣብ ከተማ፣ ብፍላይ ተሰርሐ ከተማ ኩዒትካ ተወሳኺ መስመር ክትገብር ቀሊል ኣይኮነን። ናይ ህንፃዊ ስራሕቲ፣ ናይ ኢንጂነሪንግ ስራሕ፣ ናይ ሲቪል ወርክስ ኣሎ። ነቲ ከተማ ጥራሕ ትርብሾ እውን ኣይኮነን። ምክንያቱ እውን ከም ዝበልኩኹም ታሕቲ ተቐብሩ ማያት ናይ ፅሩይ ማይ፣ ናይ ረሳሕ ማይ፣ ናይ ኤሌክትሪክ መስመራት ክህልዉ ስለ ዝኽእሉ እሞ በታ ዘላ ብግፍሒ ናይታ ማርሻፔዲ ክትሰርሕ ቀሊል ኣይኮነን። ስለዚ መንግስቲ ኣብዚ 2004 2005 ብፍላይ እዚ ከተማታት እንዳዓበያ ምስ ከዳ፣ ኣስመራ ካብ ኣብነት ወሲና እንዳዓበያ ምስ ከዳ፣ ሰራሕተኛታት መንግስትን ናይ ትካላትን ኣብ ከባቢ ኣስመራ ቅመጥ ምስ ጀመሩ ኮፐር እንዳቀበርና ክበፅሕ ኣይንኽእልን። ዓዲ ኣበይቶ፣ ዓዲ ሰጉዶ፣ ዓዲ ጓዕዳድ፣ በዚ ቁሸት ኩሉ ሰብ ብዙሕ ሰብ ዝነብር ኣብኡ። ሕጂ እንተ ደኣ ብቀዋሚ ጥራሕ ትሓስብ ኮንካ ኣብኡ ክትዝርጋሕ፣ ናብኡ ክትከይድ ኣለካ፣ ክትበፅሕ ኣለካ፣ ኣብኡ ምዝርጋሕ ኣለካ። ስለዚ እዚ ሓደ ብወፃኢታት ኤክስፔንሲቭ፣ እቲ ናይ ጉልበት ናይ ህንፃዊ ስራሓት ንዕኡ ምቕባር ድማ ዝበርትዕ እዩ። ዳሕራይ ግዜ ድማ ዝወስድ እዩ። ስለዚ መንግስቲ እንታይ ወሲኑ ማለት እዩ? ንሕና በቲ ቴክኖሎጂ ዕድላት ሂቡና ስለ ዘሎ እዚ ስልኪ ኣልቦ ቴክኖሎጂ ተኣትዩ ስለ ዝነበረ፣ ንሕና እቲ ናይ ሞባይል ናይ ሓደ GSM ቴክኖሎጂ ዝበሃል ነቲ ናይ ሞባይል ክኸውን፣ ንናይ ፊክስድ ድማ CDMA እያ ተኣቲና ማለት እዩ። ብምኽንያቱ እዚ 08 ተኣትዩ ዘሎ መመላእታ ናይቲ ፊክስድ እዩ። ብኡ ድማ እቲ ዋጋታት ብCDMA ንረኽቦ ኣገልግሎት ናይ ውሽጢ ሃገር ይኹን ዋላ ናይ ወፃኢ በቲ ናይ ቀዋሚ ኣገልግሎት እዩ ዝህብ። ቴክኖሎጂ ሓደ እዩ፣ GSM CDMA፣ ግን እቲ ዝህቦ ሞቢሊቲ ምንቅስቃስ ዕድል ስለ ዘይህበካ ትድረት ኣለኻ ማለት እዩ። እዚ ድማ ንኣብያተ ፅሕፈት መንግስቲ፣ ንትካላት፣ ንተፈላለዩ ምምሕዳራት፣ ንፖሊስ፣ ንኩሎም ኣብያተ ፅሕፈት መንግስትን ነዘን ነጋዶ ወይ ነጋዶ ብሓፈሽኡ ወይ ድማ ዓበይቲ ትካላት ኩሎም፣ ብፍላይ ካብ ኣስመራ ወፃኢ እቲ ቀዋሚ መርበብ ንብሎ እቲ ኮፐር ዘይበፅሖ ተኮይኑ ክተርፍ እዩ ማለት እዩ። እዘን ዝበልኩም ሳተላይት ንብለን ኣብ ከተማ ኣስመራ ዘለዋ ካልኦት እውን ከምኡ። ባፅዕ ከመይ ገፊሓ ኣላ፣ ባረንቱ ከመይ ዓብያ ኣላ፣ ተሰነይ፣ ዓሰብ፣ እዚኣተን ኩለን ዝርጉሕ እዩ። ሕጂ ማራ ሰፋሕቲ ስለ ዝኾና ናብ ኩሉ ነፍሲ ወከፍ ክትበፅሖ ኣይትኽእልን ኣብ ሓፂር ግዜ። ስለዚ ነዚአን ከምዚኣ ዕድላት፣ እዚ ዕድል ዝሃብ እዚ ናይ CDMA እዩ። ኦፍኮርስ ብድሆታት ድማ ኣለዎ ማለት እዩ። ተንቀሳቓሲ ቴሌፎን ዘለዎ ረብሓ ዓቢ ብምዃኑ፣ ዓበይቲ ፕሮጀክታት ምግባር ነቲ ዝጸንሖ ዓቕሚ ናይ ምምስራሕ ጻውዒት መሳርሒ ተተኺሉ፣ ክሳብ ናይ 1 ሚልዮን ዝበጽሕ ብቕዓት ከም ዝህልዎ ኮይኑ፣ ዓማዊሉ ድማ በዚ መንጽር ካብ ግዜ ናብ ግዜ እናወሰኸ ክኸይድ ክኢሉ። ኣብዚ እዋን እዚ ክሳብ 650,000 ዓማዊል ኣለዎ። ነዚ ኣገልግሎት ንምስፋሕን ዋላ ኣብቲ ብሰንኪ ሕማም ኮሮና ቫይረስ ዝበዝሐ ንጥፈታት ሃገር ደስኪሉ እንከሎ፣ ናብቲ ከይተበጽሐ ዝጸንሐ ቦታታትን ናብቶም ዝያዳ መስመራት ዝደልዩ ከባቢታትን ዝሕግዙ ስራሓት ተሰላሲሎም እዮም። እዚ ተንቀሳቓሲ መርበብ ክጅምር ከሎ፣ እቲ ዝነበረና ዋላ ኣብቲ ውሽጣዊ ማእኸላይ መደበርና ዝነበረና ዓቕሚ ናይ ስዊች እውን፣ እቲ ነቲ ሓበሬታ ዝምስርሕ ኣካል ዝበልናዮ ናይ 100,000 ዓቕሚ እዩ ነይርዎ። ስለዚ ኣብ 2004 ከባቢ 16,600 ዓሚል ጥራይ እዮም ተመዝጊቦም ነይሮም። ኣብቲ ዝቕጽል ዓመታት እንዳወሰኸ እቲ ቁጽሪ ተጠቀምቲ ኣብ ከባቢ 84,200 ገጹ ደይቡ ማለት እዩ። ስለዚ እዚ ናይ 100,000 ዓቕሚ እውን ክኣክል ስለ ዘይክእል ካልእ ፕሮጀክት ክግበር ነይርዎ ማለት እዩ። ሕጂ ኣብቲ ደገ ኣይኮንኩን ዝዛረብ ዘለኹ፣ ኣብቲ ውሽጢ ነቲ መደበር፣ ነቲ ኩሉ ንሕና ንበሎ ሓበሬታ ዘመስርሓልና ኣብኡ ኢና እቲ ወፍሪ ዝብል ዘለኹ ማለት እዩ። ስለዚ ክሳብ ነዚ ንምግባር ከዓ ክሳብ 1 ሚልዮን ዝበፅሐ ተጠቃሚ ዘኽእል ኣብ 2008 ተተኺሉ ማለት እዩ። እዚ ንባዕሉ ሓደ ዓቢ ፕሮጀክት እዩ ነይሩ። እቲ ስዊች ምስኡ ዝኸይድ ነገራት፣ ብዙሕ ነገራት ኣብቲ ኢንፍራስትራክቸር ንዑ ዝኸውን ናይ ፓወር ሲስተም፣ ንዑ ዝኸውን ናይ ኔትወርክ ምዝርጋሕ ኣብቲ ውሽጢ ብጣዕሚ ገፊሕ ስራሕ ነይሩ ማለት እዩ። በዚ መንፅር ኣብ 2009 እቲ ቁፅሪ ዓማዊል ናብ ልዕሊ 100,000 ክኸይድ ባህርያዊ ማለት እዩ። ከባቢ ልዕሊ 141,000 ከዓ በፂሑ። ናይዚ ቀንዲ ምኽንያት ዝገበሮ እንታይ፣ ሓደ እቲ ኣገልግሎት ኣብ ኩሉ ጫፍ ናይቲ ዓዲ ክበፅሕ ስለ ዝጀመረ እዩ። ካልኣይ ከኣ ኣብ 2009 ዋጋ ናይ መእተዊ ተኸሊሱ ማለት እዩ። ብፍርቂ ጎዲሉ እቲ ሳብስክሪፕሽን ፊ፣ ከምኡ እውን መተካእታ ሲም ካርድ ናይ ዝጠፍአ እውን ብፍርቂ ጎዲሉ። እዚ እውን ኣብቲ ዓማዊል ቁጽሪ ኣብ ምውሳኽ ግደ ነይርዎ ማለት እዩ። እዚ ከምዚ ኢሉ እንዳሃለወ ኣብ 2008 ኣብ መገዲ ዓሰብ ባጽዕ ዓብዪ ርብርብ ተኻይዱ። መገዲ ዓሰብ ባጽዕ ብጣዕሚ ከም ዝፈልጦ ቬሪ ተሪር ናይ ክላይመት ከባቢ እዩ። ሃሩርን ምድረ በዳን ዝዓብለሎ ቦታ እዩ። ስለዚ ኣብዚ ብዙሕ ርብርብ ተኻይዱ፣ ብዙሕ ናይ ማይክሮዌቭ ስራሕ ተሰሪሑ፣ ኣብ ዓሰብን ዕድን ጢዖን ከዓኒ ተንቀሳቓሲ ቴሌፎን ጀሚሩ ማለት እዩ። ስለዚ ኣብ 2008 ዳርጋ ኩለን ዞባታት በጺሕና ኢና ኣለና ማለት እዩ። ካብዚ ምቕጻል ኣብ 2011 ከም ውጽኢት ናይዚ ኩሉ ዝተሰርሐ ስራሕ ዓማዊል ልዕሊ 200,000 በጺሑ። እቲ 70 ሚእታዊት ጂኦግራፊካዊ ሸፈነ እውን ተረኺቡ ማለት እዩ። እዚ ኣብ 2011 ኢና ንዛረብ ዘለና ማለት እዩ። ኣብተን ዝቕጽል 10 ዓመታት፣ ካብ 2011 ክሳብ 2021 ኢና ንብል ዘለና ማለት፣ ዝሓለፈ 10 ዓመታት ዝነበረ ኣክቲቪቲ፣ እቲ ሓደ ሸፈነ ዘይረኸቡ ቦታታት ሸፈነ ከም ዝረኽቡ ምግባር፣ ሃጓፋት ዝተረፉ ቦታታት ኣለዉ። ኣገደስቲ መገድታት ክኾኑ ይኽእሉ፣ ኣገደስቲ ቦታታት ወይ ድሒሮም ናይ ወፍሪ ቦታ ዝተቐየሩ ክኾኑ ይኽእሉ። እዚኦም ሃጓፋት እዚኦም ከዓ ንዖም እውን ንምሽፋን ስራሕ ተሰሪሑ። ስለዚ እቲ ቁጽሪ መደበራት ኣብዚ ዝሓለፈ 10 ዓመት ብ67 መደበራት ወሲኹ፣ ናብ ከባቢ 132 መደበራት ከይዱ ማለት እዩ። በዚ መንጽር ከዓኒ 90 ሚእታዊት ጂኦግራፊካዊ ሸፈነ ከዓኒ ተረኺቡ ማለት እዩ። ስለዚ ኤሪቴል ኩሉ ግዜ ኣብ ቀጻሊ ስራሕ እዩ ዘሎ ማለት እዩ። ተንቀሳቓሲ መርበብ ከም ኣካል ኤሪቴል ድማ ቀጻሊ ንጥፈታት ኣለዎ። ንኣብነት ዋላ ኣንቴናታት ተኸልካ ምትዕርራይ ኣሎ፣ ቅድመ ክንክን ኣሎ። ናብቲ ኩሉ ዝተኸልካዮ ሳይትስ እንዳተመላለስካ ናይ ምስራሕ ኣክቲቪቲስ ኩሉ ግዜ ዘሎ ስለ ዝኾነ፣ እዚ ኩሉ ግዜ ስራሕሲ ኣሎ ማለት እዩ። ጎኒ ጎኑ ከዓ እቲ ሓደስቲ መደበራት ምትካል። ከም ኣብነት ኣብቲ ዝኸፍአ ናይ ሎክዳውን ዝነበረሉ ግዜ ኣብ 2020 ከባቢ 10 መደበራት ተኺልና። ኣብቲ ማሕበረ ቁጠባ ናይቲ ሰብ ከዓ ብዙሕ ለውጢ ዝገበራ ከም በዓል መደበር ቀርፀት፣ መደበር ጁፋ 10 መደበራት ተኺልና ማለት እዩ። እዚ ብደረጃ ዞባ ክንሪኦ ከለና ኣብ ዞባ ጋሽ ባርካ ክልተ መደበር፣ ኣብ ዞባ ዓንሰባ ሰለስተ መደበር፣ ኣብ ዞባ ማእከል ኣርባዕተ መደበር፣ ኣብ ዞባ ደቡብ ከዓ ሓደ መደበር ተተኺሉ ማለት እዩ። እዚ ኣብዘን ናይ ሎክዳውን ግዜ ጥራይ ዝገበርናዮ። ኣብዚ ፍልይ ዝበለ ዝገበርናዮ ነገር ከዓ እቲ ናይ ከተማ ብፍላይ ኣብ ኣስመራ ዝገበርናዮ ናይ ኣኽርያን ናይ ስፔስ 2000 መደበራት ሰብ ሰርሖ ስየ ታወር ኢና ተጠቒምና። ነቲ ኣንቴና መጎንበዊ ንጥቀመሉ ልሙድ ታወር ዘይኮነ፣ ኣብቲ በረኻታት ንጥቀመሉ ዘይኮነስ ኣብ ከተማ ንጥቀመሉ መጎንበዊ ኣንቴና ስየ ዝመስል ሰብ ሰርሖ ኢና ተጠቒምና ማለት እዩ። ኣገልግሎት መራኸቢታት ብቪሳት ኤሪቴል ካብ ዝህቦ ኣገልግሎት ሓደ እዩ። ኣብተን ርሑቕ ዝርከባን መስመር ንምእታው ኣብ ዘሸግር ከባቢታት ዝርከቡ ትካላት በዚ ናይ ሳተላይት ኣገልግሎት ይወሃቦም። ቪሳት እታ ቃል ባዕላ ሕጽረተ ቃል እያ። ቨሪ ስሞል ኣፓርቸር ተርሚናል፣ ንእሽተይ ዲሽ ወይ ንእሽተይ ኣንቴና ማለት እዩ። ሳተላይት ኣንቴና ውስ ንእሽተይ ማለት እዩ። ስለዚ እቲ ቪሳት ዝምረጸሉ ፍሌክሲብል እዩ። ብቐሊሉ ኣብ ዝኾነ ቦታ ክትተኽሎ ትኽእል እዩ። ብቐንዱ ኣብ ኤሪቴል ኢንተርነት ብጨንፈር ሞባይል እዩ ዝወሃብ። ብጨንፈር ሞባይል ብናይ መስመር ናይ ቴሌፎን ይወሃብ እዩ፣ ብናይ ካልእ ቴክኖሎጂ ዋየርለስ ብዋይፋይ ይወሃብ፣ ብካልኦት ዝተፈላለዩ ቴክኖሎጂ ይወሃብ እዩ። ገለ ግን ኣለዉ ትካላት፣ ኣገደስቲ ትካላት ካብ ከተማ፣ ቀጽሪ ከተማ ወይ ከባቢ ናይ ከተማ ወጻኢ ዝኾኑ፣ ንኣብነት ናይ ማዕድን ኩባንያታት ኣለዉ፣ ርሑቓት እዮም። በቲ ናይ ማይክሮዌቭ መስመርና ከይንረኽቦም ንኽእል ኢና። ካልኦት እዞም ናይ ኮሌጃት፣ ንኣብነት ኮሌጅ ሓመልማሎ፣ እዚ ሓልሓሎ ከሎ፣ ኮሌጅ እዚ ጥቓ ከረን ዘሎ ሓመልማሎ፣ ኮሌጅ ሓልሓሌ፣ ኮሌጅ ሓመልማሎ፣ እዚኣቶም ኣለዉ። እዚኣቶም ድማ ምሕድግ ኢለ እዮም ካብቲ ከተማ። ካልኦት ኣገደስቲ ትካላት ኣለዉ። ዓዲ ሃሎ ኣለዉ። ዓሻ ጎልጎል ኣሎ፣ ኣለቡ፣ ናቕፋ፣ ሓልሓለ፣ ከምዚኣቶም ኣለዉ። እዚኣቶም ሕጂ ኣገደስቲ ትካላትን ናይ መንግስቲ ክኾኑ ይኽእሉ፣ ካብ መንግስቲ ወጻኢታት፣ እዞም ናይ ማዕድን ትካላትን ኮሌጃት ዝበልኮም ኣብቲ ኖርማል መስመር ዘይርከቡ ስለ ዘለዉ፣ ነዚኦም ንኸገልግል ተባሂሉ ቪሳት ሕጂ ኣገልግሎት ቪሳት ንህብ። ኣክቹዋሊ እቲ ኣገልግሎት ኢንተርነት ብቪሳት እዩ። ስለዚ ከምዚ ኣሎ፣ ኣብዚ እዋን እዚ ከባቢ 50 ዝኾኑ ዓማዊል ኣለዉና ማለት እዩ። ስለዚ እቲ ቀንዲ እዚ ፍሉይ ዝገብሮ ብቪሳት ኣገልግሎት ብሳተላይት ስለ ዝረኽቡ እዩ እምበር፣ እቲ ቀንዲ ኣገልግሎት ናይ ዓማዊል፣ ዓበይቲ ዓማዊል ዝበዝሑ ብናይ ጨንፈር ሞባይል እዩ። ማለት ሓበሬታ ካብ ጨንፈር ሞባይል ክርከብ ይከኣል እዩ። ልክዕ ከምቶም ኣብ ካልኦት ጽላታት ዝኽተሎ ምዕሩይ ማሕበራዊ ኣገልግሎት፣ ኣብ ኩሉ ቦታታት ዝሕመረቱ ፖሊሲ መንግስቲ ኤርትራ ኣብ ጽላት መራኸቢታት እውን ብጉሉሕ ተንጸባሪቑ እዩ። ካብ ማይ ህመት ክሳብ ርሑቕ ከባቢታት እዛ ሃገር፣ ሕብረተሰብ ኣገልግሎት ተንቀሳቓሲ ቴሌፎን ክጥቀም፣ ኣብ ኩሉ ማሕበራዊ ህይወቱ ርሕቀት ከባቢ ከይደረቶ ብመስመር ቴሌፎን ምስ ኩሉ ኩርናዓት ዓለም ክራኸብ ምኽኣሉ ዕዉት ስራሕ ኤሪቴል እዩ። ብዓቢኡ ድማ ርሑቕ ዝጠመተ ራእይ መንግስቲ ኤርትራ ዘንጸባርቕ እዩ። ምንጋስ ማሕበራዊ ፍትሒ ናይ መንግስቲ መምርሒ እዩ። ኤሪቴል ከም ናይ መራኸቢታት ትካል መጠን ድማ ነዚ ዕላማ ሒዙ እዩ ዝሰርሕ። ብመንጽር ተንቀሳቓሲ መርበብ ክሪኦ ከለኹ ግን፣ ሓደ ኣብ ኩሉ ሸነኻት ዝነብር ህዝቢ ማዕረ ዕድል ናይ መራኸቢታት ክህልዎ ኣለዎ ማለት እዩ። ስለዚ ህዝቢ ጢዖ፣ ቃሩራ፣ ተሰነይ፣ ህዝቢ ማይ ህመት ይኹን ህዝቢ ዓዲ ዃላ፣ ህዝቢ ኣስመራ ሓደ ዓይነት ማዕረ ዝኾነ ኣገልግሎት ክትህቦ ኣለካ። ነዚ ንክትገብር ከዓ ዓበይቲ ወፍርታት የድልዩኻ እዮም፣ ኦፍ ኮርስ። ንኣብነት ሓደ ኣብነት እንድሕር ወሲድና መገዲ ዓሰብ፣ ባጽዕ ዓሰብ እንድሕር ወሲድናዮ፣ ንዓሰብ ጥራይ እንድሕር ኮይና ተገድሰካ እኮ ብሳትላይት ጌርካ ክትኸዳ ትኽእል ኢኻ። ግን ስለምንታይ? ምኽንያቱ ብምሉእ እቲ ህዝቢ ይውሓድ ይብዛሕ ኣብቲ መገዲ ዘሎ ኸኣ ማዕረ ዕድል እቲ ብካልእ ዘሎ ህዝቢ ክረክብ ስለ ዘለዎ፣ ናይ ግድን እቲ ትሕተ ቅርጺ ክትተኽሎ ኣለካ ማለት እዩ። ስለዚ ካብዚ ንዓሰብ ዝኸውን እዚ ኣማኢት ኪሎ ሜትራት ንዕኡ ዝኸውን ናይ ኤሌክትሮኒካዊ ኣቑሑ ኢንስቶል ምግባር፣ ንዕኡ ዝኸውን ምትካል፣ ንዕኡ ዝኸውን ናይ ማይክሮዌቭ ነገራትን BTS እቲ መደበር ናይ ሞባይል ምትካል ብጣዕሚ ኣህላኺ ክገብሮ፣ ብዓይኒ ወፍሪ ክትሪኦ ከለኻ ኣዝዩ ብዙሕ ክገብሮ ማለት እዩ። ኣብ ጢዖ ወይ ኣብ ዕዲ ዝሓሸ መኽሰብ ስለ ዘሎ ኣይኮነን፣ እንታይ ደኣ እቲ ሰብሲ ክጥቀም ስለ ዘለዎ ማዕረ እቲ በስመራ ዝግበር ዘሎ ሰርቪስ ወይ ማዕረ ኣብቲ ካልእ ወገናት ጋሽ ባርካ ዝግበር ሰርቪስ ኣብኡ ከዓ ክህሉ ስለ ዘለዎ ናይ ግድን ክትገብሮ ዝግባእካ ነገር እዩ ማለት እዩ። ስለዚ ብመንጽር እዚ ክሪኦ ከለኹ ኦፍ ኮርስ እቲ ኣብቲ ምንጋስ ማሕበራዊ ፍትሒ ዝስራሕ ዘሎስ ኢንዲድ ይስራሕ ኣሎ ኢለ ዝኣምን ማለት እዩ። ማይ ህመት ብጣዕሚ ርሑቕ ቦታ እዩ። ስለዚ እቲ ናብኡ ዝኸይድ መገዲ ከዓ ኣዝዩ ጎቦታት ዝበዝሖ እዩ። ሕጂ ንዑ ከዓ ከተርክቦ ስለ ዘለካ፣ ነቲ ህዝቢ እውን ኣብኡ ዘሎ ኣገልግሎት እውን ክትህቦ ስለ ዘለካ ብሳተላይት ኢና በፂሕናዮ ማለት እዩ። ስለዚ ካብ ኣስመራ ናብ ማይ ህመት ናይ ሓደ ናይ ሳተላይት ሲስተም ኣሎ። ወርሓዊ ኢኻ፣ ወርሓዊ እንዳኸፈልካ ኢኻ ነቲ ሳተላይት ትጥቀመሉ። ሓደ ናይ ሳተላይት ሰግመንት ተጠቒምካ ከዓ ነቲ ዘሎ ህዝቢ ከዓ ናይ ሞባይል ኣገልግሎት፣ ናይ ተንቀሳቓሲ ቴሌፎን ኣገልግሎት ትህቦ ማለት እዩ። ስለዚ እቲ ማሕበራዊ ፍትሒ ምንጋስ ንብሎ ዘለና ሲ ኣብ ኩሉ ጫፋት ናይ ኤርትራ ይባጻሕ እዩ ኢለ እየ ዝኣምን ማለት እዩ። መሳርሒታት መራኸቢታት ካብ 5 ዓመት ዘይሓልፍ ዕምሪ ዘለዎም እዮም። ምስቲ ቀጻሊ ኣብ ዓለም ዝመጹ ቴክኖሎጂያዊ ምዕባለታት፣ ኣቑሑ ናይ መራኸቢታት ክትቅይር እዩ ዝቕስብ። ኣብ ዝሓለፉ ልዕሊ 10 ዓመታት ኣብ ልዕሊ ሃገርና ብውዲትን ሽርሕን ዝተስገደደ እገዳ ዘስዓቦ ሃስያ፣ ኣብ ጽላት መራኸቢታት ዝፈጠሮ ጸገም ቀሊል ኣይነበረን። ይኹን እምበር፣ ዘዝመጸ መፈንጥራ ብውሕሉል ጥበብ ናይ ምስጋር ሜላን ክእለትን ዝውንን መንግስቲ፣ ነዚ እውን ብውሕሉል ኣገባብ ሰጊርዎ እዩ። ዓለም ኣንጻርና ተሰሊፋ። ዘይምኽኑይ እገዳ ኣብ ልዕሊ ኤርትራ ተኣዊጁ። ኣብ ልዕሊ ኤርትራ ሽርሕታት ነይሩ። ንሕናስ ኣብ ገሊኡ እዋናት ዝዝከረንስ ሰልዲ ከፊልና ኣቑሑት ክንገዝእ ንጽገመሉ እዋን ነይሩ። ምስ ገንዘብና ከለና፣ ካብ ኤሽያ ዝመጽእ ኣቑሑ ኣይንጽዕኖን ኢና ዝበሉና እዋናት ነይሩ። ኩሉ ምስ ተዓጽወና ክንጣበብ ነይሩና። ኣብ ገሊኡ እውን እቲ ገንዘብ ካብዚ ክትከፍሎ ዝግብኣካ ናብ ባንካ ምስ ሰደድካዮ ካብ ባንካ ይምለስ፣ ትራንስፈር ኣይከውንን። ምሳና ዝሰርሑ ሓለፍቲ ኣብዚ ሃገር ዘለዉ ንምዕዋት ቴሌኮሙኒኬሽን ናይ ብሓቂ ሰሪሖም እዮም። ናይ ብሓቂ ተጣቢቦም እዮም። ካብ መስመሮም ወፂኦም ሓጊዞም እዮም። ሳልኦም ከዓ ኣይተቓላዕናን፣ ደው ኣይበልናን። ህዝብና ወላ ሓንቲ መዓልቲ እውን ትኹን ፀገም ኣይረኸቦም ብመራኸቢታት። ብዝተኻእለ መጠን ማለት ኣብ ፅገና ገለገለ ግዜ ንወስድ ንኸውን፣ ካብኡ ተረፈ ግን በቲ ዝነበረ ሽርሒ፣ ኣብ ልዕሌና ዝነበረ ፀቕጢ ደው ኣይበልናን፣ ሰጊርናዮ።